ተቐዳዳማይ ሜሮን ተሸመ ድሕሪ ናጽነት መበል 15 ሻምፒዮን ተቐዳዳማይ ዞባ ማእከል ኮይኑ ዘውዲ ደፊኡ። ክለብ ኣስፔኮ ኣብ ውድድር ቀዳማይን ካልኣይን ዲቪዝዮን ዓብላሊ ዓወት ብምምዝጋብ ሻምፒዮን ኮይና። ወሓዚት ኪዳነ ድማ ኣብ ውድድር ዳኮርሶ ደቂ ኣንስትዮ ዓብላልነታ ቀጺላቶ። ተስፋልደት መብራቱ ኣዳልይዎ ኣሎ፣ ምሉእ ትሕዝቶኡ ይስዕብ። ብ6 ጥቅምቲ ኣብ ከባቢ ሞኖፖሊዮ ዝፈለመ ሻምፒዮን ቅድድም ብሽክለታ ዞባ ማእከል ድሕሪ ናይ ሸሞንተ መድረኻት ውድድር ትማሊ ሰንበት ኣብ ከባቢ ቺኔማ ሮማ ብዝተኻየደ ጸወታ ብወግዒ መጋረጅኡ ዓጽዩ። ኣብ ዝሓለፉ ሸውዓተ መድረኻት ብዝተኻየደ ውድድር ተቐዳደምቲ ክለብ ኣስፔኮ ሜሮን ተሾመ 40፣ በረኸት የማነ 33፣ ተስፎም ዑቕባማርያም ደቡብ 31፣ ዮናስ ተኸስተ ቴለ 25፣ ኣማኑኤል ገብረእግዚኣብሄር ኣስፔኮ 24፣ ክንድሽሕ ደበሳይ ሰምበል 22 ነጥቢ ብምህላል ኣብ መድረኽ ወይ ፖድየም ቻምፒዮን ቅድድም ብሽክለታ 2013 ክድይቡ ዝኽእሉ ዝነበሩ ተቐዳደምቲ እዮም ነይሮም። ቻምፒዮን ኤርትራ 2013 ሜሮን ተሾመ ስፍሕ ዝበለ ናይ ነጥቢ ፍልልይ ኣንጺፉ ናብዚ መድረኽ ዳርጋ ቀሲኑ ክኣቱ ከሎ፣ ኣብ መንጎ በረኸትን ተስፎምን ዮናስ ኣማኑኤልን ክንድሽሕን ዝነበረ ናይ ነጥቢ ፍልልይ ግን ኣዝዩ ተቐራራቢ ብምንባሩ፣ እዞም ኣቐዲሞም ዝተጠቕሱ ተቐዳደምቲ ከኣ ናይ ዝተፈላለያ ጋንታት ብምዃኖም ሓያል ምትህልላኽ ክረአ ምዃኑ ብኣግኡ ተገሚቱ ነይሩ። ገዳይም ተቐዳደምቲ ኦሎምፒካውያን ተኸስተ ወልዱ ጀጋንተ 30 ጎማታት፣ ጆቫኒ ማስዋላ 11 ማልያታት፣ ሚኪኤል ትኩእ ሸውዓተ ማልያታትን ትሽዓተ ብራኳታትን ብምውፋይ ነዚ ናይ ትማሊ ናይ መወዳእታ መድረኽ ካብ መፈለምትኡ መቐረት ክህልዎ ኣኽኢሎሞ እዮም። በዞም ገዳይም ተቐዳደምቲ ዝፈለመ ወፈያ ሙሉእ መዓልቲ ብኸም ናይ ወትሩ ተኸታታሊ ቅድድም ብሽክለታ ቀሺ መልኣኮ ሃይለን ካልኦትን ተሰንዩ ንተቐዳደምቲ ሕልፊ ክዝውሩ ሓጊዝዎም እዩ። መስመር ቺኔማ ሮማ እውን ካብ ናይ ዝሓለፉ ውድድራት ፍልይ ብዝበለ ብኽልቲኡ ሸነኹ ብተዓዘብቲ ማሚቑ እዩ ውዒሉ። ናብቲ ጸወታ ምስ ንምለስ ካብ ካልኣይ ክሳብ ሻድሻይ ዝነበሩ ተቐዳደምቲ ዝተፈላለዩ ጋንታት ኣቐዲሙ ከም ዝተገልጸ ተቐራራቢ ነጥቢ ስለ ዝነበሮም ሓይልን ብቕዓትን ተቐዳደምትን ኣሰልጠንትን ዝፍትሽ ጸወታ እዩ ተኻይዱ ክበሃል ይከኣል እዩ። ተቐዳደምቲ 60 ዙርያ 144 ኪሎ ሜተር ርሕቀት ዝሸፈነ ውድድር ንምዝዛም ልክዕ ሰዓት 11:45 ብኮሚሽነር ኮሚሽን ስፖርት ኤርትራ ሜጀር ጀነራል ሮሞዳን ዑስማን ኣውልያይ ተፋንዮም ተበጊሶም። ንሸውዓተ ዙርያታት ተቐዳደምቲ ብሓባር ድሕሪ ምጉዓዞም ኣብዚ ናይ ሎሚ ዓመት ቻምፒዮን ቅድድም ብሽክለታ ዞባ ማእከል ሕልፊ ዝኾነ ተቐዳዳማይ ምስ ዕድሚኡን ተመክሮኡን ኣብ ግምት ብምእታው ማለት እዩ ዝደመቐ 24 ነጥቢ ዝነበሮን ኣማኑኤል ገብረእግዚኣብሄር ናይ ክለብ ኣስፔኮ ብሽክለታ ኣባላሽዩ ክተርፍ ከሎ፣ ተቐዳማይ ክለብ ኣስፔኮ መትከል እዮብ ድማ ሜሮን ተሾመ ብሽክለታ ብምብልሻዉ ወሪዱ ብሽክለታ ክህቦ ብምኽኣሉ ካብ ዓባይ ጉጅለ ንድሕሪት ማሕደጉ። ክልቲኦም ተቐዳደምቲ ኣስፔኮ ተጸባብዮም ድማ ናይ በይኖም ጉጅለ ብምሓዝ ንዓባይ ጉጅለ ከርክቡ ጉዕዞኦም ኣሃዱ ኢሎም ፈለምዎ። ዝቐልጠፈ ተቐዳዳማይ ዞባ ማእከል 2013 ኣማኑኤል ገብረእግዚኣብሄር 24 ነጥቢ ስለ ዝነበሮ ተቐዳደምቲ ክለብ ኤሪቴል ከእትውዎ ኣይመረጹን። ንቐዳመይቲ ጉጅለ ሒዞም ክሕምበቡ ከኣ ጀመሩ። ኣብ መንጎ መንጎ እዚ ውድድር ብርክት ዝበለ ናይ ገንዘብ ቅጽበታዊ ውድድር ይካየድ ብምንባሩ ግን ኣማኑኤልን መትከልን ዕድል ክገብሩ ኣይከኣሉን። ምስ ዓባይ ጉጅለ ዝነበሮም ጋብ ካብ ግዜ ናብ ግዜ እናገፍሐ ከደ። ድሕሪ 10 ዙርያ ምትራፍ ናይ ኣማኑኤልን መትከልን ተቐዳዳማይ ክለብ ኣስፔኮ ኣሮን ደብረጽዮን እውን ብሽክለታ ኣብ ዘበላሸወሉ 40 ነጥቢ ኣዋህሊሉ መሪሕነት እዚ ውድድር ሒዙ ዝነበረ ሜሮን ተሾመ ኣብ ድሕሪት ማሕዲጉ ብምንባሩ ተቐዳደምቲ ቴለ ንቕድሚት ተወንጪፎም እኳ እንተነበሩ ሜሮን ግን ብደቂ ጋንትኡ ማሚቑ እቲ ልክዕ ቦትኡ ደኣ ሓዘ። ኣብዚ ግዜ እዚ ቻምፒዮን ዝሓለፈ ዓመት ተስፎም ዑቕባማርያም ንኣማኑኤል መንግስ ኤሪቴል፣ ሰሎሞን ሃብተ ኣስፔኮን ካልኦት ክልተ ናይ ውልቂ ተቐዳደምትን ሒዙ ንቕድሚት ወጺኡ እኳ እንተነበረ ተቐዳደምቲ ኣስፔኮ ግን ቀልጢፎም እዮም ነዛ ጉጅለ ሓዊሶማ። ንተስፎም ተርብሕ ኣገዳሲት ጉጅለ እኳ እንተነበረት ክትቕጽል ግን ኣይከኣለትን። ተስፎም ምስ ሜሮን ሓቢርካ ውድድርካ ምፍጻም የዋጽኦ ስለ ዘይነበረ፣ ማለት ኣብ መንጎኦም ናይ ትሽዓተ ነጥቢ ፍልልይ ብምንባሩ ብተደጋጋሚ ናይ በይኑ ጉጅለ ብምፍጣር ይሃድም ነይሩ እዩ። ተስፎም ክሃድም፣ ሜሮን ከርክቦ ድማ ርብርብ ኮነ። ተስፎም ድማ ኣብዘን ዙርያታት ናይ ብሓቂ ንሜሮን ፈቲሽዎ እዩ ክበሃል ይከኣል እዩ። ይኹን እምበር ሜሮን ብደቂ ጋንትኡ እናተሓገዘ ንተስፎም ክገድፎ ኣይከኣለን። ኣብ መበል 37 ዙርያ ናይቲ ውድድር ኤልያስ ኣፈወርቂ፣ ዮናስ ተኸስተ ኤሪቴል፣ ዮናታን መስፍን ኣስፔኮ፣ ኣኽሊሉ ገብረማርያም፣ መሓሪ ዑቕቡ ደቡብ ካብ ዓባይ ጉጅለ ሃዲሞም ተመርቀፉ። ኣብዛ ጉጅለ ዝነበረ ዮናስ ተኸስተ ናይ ኤሪቴል 25 ነጥቢ ኣዋህሊሉ ብምንባሩ እዛ ዝተፈጥረት ጉጅለ ኣብ መድረኽ ወይ ፖድየም ከተደይቦ ስለ እትኽእል ተርብሖ ጉጅለ እያ ነይራ። ምኩር ተቐዳዳማይ ክለብ ኣስፔኮ በረኸት የማነ እዛ ዝተፈጥረት ጉጅለ ተርብሖ ኣይነበረትን። ስሒቡ ድማ ነዛ ጉጅለ ሓወሳ። ተቓደምቲ 32 ዙርያታት ክተርፎም ከሎ ልክዕ 1 ሰዓት ተጓዒዞም ነይሮም። ኣብ ውሽጢ 1 ሰዓት ዳርጋ ፍርቂ ናይቲ ውድድር ሸፊኖሞ ማለት እዩ። እዚ ብፍጥነት ክልካዕ ከሎ ተቓደምቲ ዳርጋ ኣብ ሰዓት 45 ኪሎ ሜተር ይሕንበቡ ነይሮም ማለት እዩ። ኣብ ከምዚ ዓይነት ሕምባበ ኣቐዲሞም ዝተረፉ ተቓደምቲ ክለብ ኣስፔኮ ኣማኑኤል ገብረዝጋብሄርን መትከል ኢዮብን ዙርያ ከይተደረቦም ብዳርጋ ልክዕ ፍጥነት ዓባይ ጉጅለ ክቕጽሉ ምኽኣሎም ናይ ብሓቂ ናእዳ ዝግብኦም እዮም። ድሕሪ ሓሙሽተ ዙርያታት ማለት ኣብ መበል 27 ዙርያ ናይቲ ውድድር ግን ሓደ ነጥበ መቐይሮ ተፈጥረ። ንዳንኤል ተኽላይ፣ መርሃዊ ክብሮም፣ ዮናስ ተኸስተ፣ መኽሰብ ደበሳይ፣ ኤሪቴል፣ ዮናታን መስፍን፣ ሜሮን ሰሎሞን፣ ሰሎሞን ሃብተ፣ ብርሃነ መልኣከ፣ ኣስፔኮ፣ ክልተ ተቓደምቲ ሰምበልን ሰለስተ ተቓደምቲ ደቡብን ዝሓዘት ኣገዳሲት ጉጅለ ተፈጥረት። ነጥቢ ዝነበሮም ኩሎም ዓበይቲ ተቓደምቲ ድማ ኣብ ድሕሪት ምስ ካልኣይቲ ጉጅለ ተረፉ። ኩለን ጋንታት ብቁጽሪ ብርክት ዝበሉ ተቓደምቲ ሰዲደን ብምንባረን ዳሕረወይቲ ጉጅለ ክተስቅጥ እያ መሪጻ። ይኹን እምበር እዘን ዝተፈጥራ ጉጅለታት ዝያዳ ንክለብ ኤሪቴል ዘርብሓ እየን ነይረን። ምኽንያቱ ተቓዳማይ እታ ጋንታ ዮናስ ተኸስተ ኣብ ቀዳመይቲ ጉጅለ ብምንባሩ ክሳብ ሳልሳይ ኣብ ዘሎ ደረጃ ምስ ዝኣቱ ድማ ካልኣይ ዕዉት ናይዚ ቻምፒዮን ስለ ዝኸውን። ክለብ ዞባ ደቡብ ግን ዝያዳ ትህሰ ጋንታ ትኸውን ነበረት። ተስፎም ምስ ቀዳሞት ሰለስተ ተቓደምቲ ኮይኑ ናይዚ ዓመት ናይ ቻምፒዮን ውድድሩ ስለ ዘይፍጽም፣ በዚ ድማ ንቀዳመይቲ ጉጅለ ተቓደምቲ ቴለ ንኻልኣይቲ ጉጅለ ድማ ተስፎም ዑቕባ ማርያም ክውጥጥዋ ትጽቢት ነበረ። ዘይከም ትጽቢትና ግን ቴለ ጥራዮም ንቀዳመይቲ ጉጅለ ክስሕብዋ ዝረኣዩ ነይሮም። ካልኣይ ደረጃ ሒዙ ዝነበረ በረኸት የማነ ድማ ወዲ ጋንትኡ ሜሮን ተሾመ ምስኡ ስለ ዝነበረ ግዳይ ክኸውን ተገደደ። በረኸት ንዝነበሮ ነጥቢ ኣብ ግምት ብምእታው ናብ ቀዳመይቲ ጉጅለ ክሃድም ይኽእል እኳ እንተነበረ፣ ንኽብሪ ወዲ ጋንትኡ ሜሮን ክብል ኣብታ ካልኣይቲ ጉጅለ ተዋሒጡ ክተርፍ ምምራጹ ዝነኣድ ንተመክርኡ ዘድመቐ ስፖርታዊ ብስለት እዩ ኣንጸባሪቑ። ኣብ መበል 17 ዙርያ ተቓዳማይ ሰምበል ክንድሽሕ ደበሳይ ካብ ቀዳመይቲ ጉጅለ ተመርቂፉ እኳ እንተነበረ፣ ኣሮን ደብረጽዮን ግን ክሰዶ ኣይከኣለን። ኣሮን እውን ንባዕሉ ምስ ቀዳሞት 10 ተቓደምቲ ኮይኑ ውድድሩ ክፍጽም ይደሊ ብምንባሩ፣ ፈተነ ክንድሽሕ ንዳሕረወይቲ ጉጅለ ካብ ድቃሳ ዘበራበረ እዩ ነይሩ። ክንድሽሕ ፈተንኡ ደጋጊሙ ኣካየደ፣ ክሰልጦ ግን ኣይከኣለን። በዚ ድማ ክንድሽሕ ኣብ ክንዲ ንበይኑ ምምላቕ ንዓባይ ጉጅለ ወጢጡ ምስ ቀዳመይቲ ጉጅለ ክሕውሳ መረጸ። ኣትሪሩ ኣብ ዝረገጸሉ ተስፎም ድማ ሓገዙ ኣበርከተሉ። ን20 ዙርያታት ገፊሑ ዝነበረ ጋግ ክልቲኤን ጉጅለታት ድማ ኣብ ውሽጢ ሓጺር ግዜ ብሓይሊ ተስፎምን ክንድሽሕን ናብ ከባቢ 150 ሜትሮ ጸበበ። ጻዕሪ ተቓደምቲ ኤሪቴል በኒኑ ድማ ተባህለ። ክለብ ዞባ ደቡብ ብወገና ምስ ቀዳመይቲ ጉጅለ ዝነበረ ተቐዳዳማያ ንድሕሪት ኣትሪፋ ጻዕራ ኣዛየደት። ይኹን እምበር ምስ ቀዳመይቲ ጉጅለ ዝነበሩ ተቓደምቲ ኣስፔኮ ሰሎሞን ሃብተን ሜሮን ሰሎሞንን ድርብ ስካቶ ብምግባሮም እቲ ጋግ ቁሩብ ገፈሐ። ጸወታ ክዛዘም ድማ ክልተ ዙርያታት ተረፎ። ኤሪቴል ናይ መወዳእታን ናይ ዘለዎምን ሰሓቡ። እቲ ዝግብኦም ዕማም ብምክያድ ድማ ሓላፍነት ንዮናስ ተኸስተ ኣረክብዎ። ጻዕሪ ኤሪቴል ሽትኡ ክወቅዕ እንተኾይኑ ዮናስ ካብ ቀዳማይ ክሳብ ሳልሳይ ደረጃ ክሕዝ ነይርዎ። ናይ ቀዳማይ ደረጃ ብሓያል ቮላቺስታ ዮናታን መስፍን ክተሓዝ ምዃኑ ብዙሓት ኣፍቀርቲ ቅድድም ብሽክለታ ርእይቶታቶም ሃቡ። ንዮናስን ደገፍቲ ኤሪቴልን ዘገድስ ግን ክሳብ ሳልሳይ ደረጃ እዩ ነይሩ። ዮናስ ጻዕሪ ደቂ ጋንትኡ ንብላሽ ክተርፍ ኣየፍቀደን። ዋላ ንዮናታን መስፍን እውን ከይተረፈ ብምስዓር ናይ መድረኽ ዕዉት ኮነ። ዓወቱ ግን ብናይ መድረኽ ዓወት ጥራይ ኣይተሓጽረን። ካብ ድሕሪት መጺኡ ኣብ ቦኽሪ ናይ ቀዳማይ ዲቪዥን ናይ ቻምፒዮን ውድድሩ ካልኣይ ዕዉት ክኸውን ከኣ በቕዐ። ካልኣይ ዮናታን መስፍን ኣስፔኮ፣ ሳልሳይ ዮናስ ኪዳነ ሰምበል፣ ራብዓይ ዳንኤል ተኽላይ ኤሪቴል፣ ሓምሻይ ዮናታን ሃይለ ዞባ ደቡብ፣ ሻድሻይ ሜሮን ሰሎሙን ኣስፔኮ፣ ሻብዓይ ዑቕቢት ኣብርሃም ዞባ ደቡብ፣ ሻምናይ ሰሎሙን ሃብተ ኣስፔኮ፣ ታሽዓይ ኣቤል ብርሃነ ብውልቂ፣ 10ይ ድማ መርሃዊ ክብሮም ብውልቂ ኮይኖም ድማ ናይቲ መድረኽ ቀዳሞት 10 ዕዉታት ኮይኖም። ካብ ሸሞንተ መድረኻት ቻምፒዮን ዞባ ማእከል 2013 ሜሮን ተሾመ ኣስፔኮ ብ39 ነጥቢ ክኸውን ከሎ፣ ዮናስ ተኸስተ ኤሪቴል ብ36 ነጥቢ ካልኣይ፣ በረኸት የማነ ኣስፔኮ ድማ ብ33 ነጥቢ ሳልሳይ ደረጃ ክሕዙ ክኢሎም ኣለዉ። ተስፎም ዖባ ማርያም ዞባ ደቡብ 31 ራብዓይ፣ ዮናታን መስፍን ክለብ ኣስፔኮ ብ30 ነጥቢ ሓምሻይ፣ ዳንኤል ተኽላይ ካብ ክለብ ኤሪቴል ብ25 ነጥቢ ሻድሻይ፣ ኣማኑኤል ገብረዝጋብሄር ናይ ክለብ ኣስፔኮ ብ24 ነጥቢ ሻብዓይ፣ ክንድሽሕ ደበሳይ ናይ ክለብ ሰምበል ብ22 ነጥቢ ሻምናይ፣ መሓሪ ተስፋጽዮን ናይ ክለብ ዞባ ደቡብ ብ19 ነጥቢ ታሽዓይ፣ ኣሮን ደብረጽዮን ናይ ክለብ ኣስፔኮ ብ19 ነጥቢ 10ይ ደረጃ ብምሓዝ ድማ ናይ ሎሚ ዓመት ዕዉታት ሻምፒዮን ኮይኖም ኣለዉ። ብጋንታ ቀዳመይቲ ኣስፔኮ 203 ነጥቢ፣ ካልኣይቲ ኤሪቴል 104 ነጥቢ፣ ሳልሰይቲ ዞባ ደቡብ ብ77 ነጥቢ። ቻምፒዮን ክለባት ዞባ ማእከል 2013 ኣስፔኮ ብ203 ነጥቢ 15,000 ከምኡውን ዓባይ ዋንጫ። የቐንየልና። ኣብ ካልኣይ ዲቪዥን ብውህሉል ድምር ማለት እዩ፣ ቀዳማይ ተስፋይ ምሕረተኣብ ክለብ ኣስፔኮ፣ ካልኣይ ሜሮን በረኸት ኣስፔኮ፣ ሳልሳይ ኣማኑኤል ጸጋይ ዞባ ደቡብ። ብጋንታ ቀዳመይቲ ኣስፔኮ ብ53 ነጥቢ፣ ካልኣይቲ ኤሪቴል ብ30 ነጥቢ፣ ሳልሰይቲ ድማ ዞባ ደቡብ ብ15 ነጥቢ። ኣብ ካልኣይ ዲቪዥን ተቐዳደምቲ ኣብ ናይ ዓቐብ ዕዉታት ዝኾኑ ቀዳማይ ተዓዋቲ ዮሃና ተስፋይ ካብ ጋንታ ኤሪቴል፣ ካልኣይ ተዓዋቲ ኣማኑኤል ጸጋይ ካብ ዞባ ደቡብ፣ ሳልሳይ ድማ ሃብቶም መብራህቱ ብውልቂ ኮይኖም ኣለዉ። ኣብ ናይ ሳልሳይ ዲቪዥን ብድምር ውህሉል ነጥቢ ቀዳማይ ዳንኤል ግላይ ካብ ምምሕዳር ማእከል ከተማ፣ ካልኣይ ዘመንፈስ ሰሎሞን ካብ ሰረጀቓ፣ ሳልሳይ ምኩር ተወልደ ካብ ጎዳይፍ። ብጋንታ ቀዳመይቲ ጎዳይፍ፣ ካልኣይቲ ማእከል ከተማ፣ ሳልሰይቲ ሰረጀቓ። ኣብ ናይ ደቂ ኣንስትዮ ተቐዳደምቲ ቀዳመይቲ ወሓዚት ኪዳነ ናይ ኤሌክትሮላይት ብ44 ነጥቢ፣ ካልኣይቲ የሩሳሌም ገብሩ ናይ ኤሌክትሮላይት ብ30 ነጥቢ፣ ሳልሰይቲ ሰናይት መንግስተኣብ ብውልቂ ብ29 ነጥቢ። ብጋንታ ቀዳመይቲ ኤሌክትሮላይት 81 ነጥቢ፣ ካልኣይቲ ጋላ ነፍሒ 16 ነጥቢ፣ ሳልሰይቲ ድማ በሪኽ ብ8 ነጥቢ ኮይነን ኣለዋ።